ንጥፈታት ስንኩላን ኲናት ደቂ ኣንስትዮ ኤርትራ ብምግምጋም ዝሕይለሉ መንገዲ ንምንዳይ ዝሕግዝ ዓውደ ዘተ ካብ 31 ጥቅምቲ ክሳብ 1 ሕዳር ኣብ ኣስመራ ኣዳራሽ ሃኮሴ ተቓኒዑ። ኣብ መኽፈቲ ናይቲ ካብ ኩለን ዞባታት ዝተወከላ ስንኩላን ኲናት ደቂ ኣንስትዮ ዝተሳተፈኦ ዓውደ ዘተ፣ ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ገብረብርሃን እያሱ፣ ዕላማ ናይቲ ኣብ ጀርመን ብዝርከባ ኣባላት ሃማደኤ ዝተመወለ ዓውደ ዘተ፣ ኩነታት ስንኩላን ኲናት ደቂ ኣንስትዮን መነባብሮአን ንምምሕያሽ ዝካየድ ዘሎ ጻዕርን ፈሊጥካ ንምሕጋዘን ክግበር ብዛዕባ ዘለዎ ንምይያጥ ምዃኑ ኣብሪሁ። ኣብ ሃገርና ኣብ ልዕሊ ስንኩላን ዝነበረ ኣሉታዊ ኣመለኻኽታ እናሃሰሰ ይኸይድ ምህላው ዝሓበረ ኣቶ ገብረብርሃን፣ መንግስትን ህዝብን ንስንኩላን ዝገብርዎ ዘለዉ ሓገዝን ደገፍን፣ ስንኩላን ኣብ ዝተፈላለየ ስራሓት ተዋፊሮም ነብሶም ክኽእሉ ዓብዪ ኣስተዋጽኦ ይገብር ከም ዘሎ ኣረዲኡ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ተኸታታሊት ጉዳያት ደቂ ኣንስትዮ ሓርበኛ ኣበባ ትኩእ ብወገና፣ ኣብ 32 ንኡሳን ጨናፍርን 77 ጉጅለታትን ካብ ዝተጠርነፋ ስንኩላን ደቂ ኣንስትዮ፣ እተን 670 ብትካል ፎርኖ፣ ጠሓኒት እኽሊ፣ ጥሪት፣ ሞተረ ማይ፣ ድኳንን ካልእን ከም እተጣየሳን ህይወተን ይመርሓ ከም ዘለዋን ብምብራህ፣ በብእዋኑ ነናብ ዘለወኦ ብምንቅስቓስ ምክትታል ይግበረለን ከም ዘሎ ሓቢራ። ወከልቲ ናይተን ሓርበኛታት ደቂ ኣንስትዮ ብህዝብን መንግስትን ከምኡ እውን ብማሕበር ንዝግበረለን ምድግጋፍ፣ ብወገነን ዘካይድኦ ንጥፈታት ዘጋጥመን ብድሆታትን ንምፍትሑ ዝገብርኦ ጻዕርን ኣመልኪተን ጸብጻብ ድሕሪ ምቕራብ፣ ብተሳተፍቲ ሰፊሕ ምይይጥ ተኻይዱለን ንዝበለጸ ውጽኢት ዝሕግዝ ሃናጺ ሓሳባት ፈሲሱን። ኣብ መወዳእታ ድማ፣ ገና ነዚ ዕድል ዘይረኸባ ደቂ ኣንስትዮ ስንኩላን ስለ ዘለዋ፣ ተመሳሳሊ ዓውደ ዘተ ብምውዳብ ተመክሮ ክቐስማሉ ዝኽእላ ባይታ ክጣጣሕ መዘኻኸሪ ቀሪቡ። ዕድሚኦም ንትምህርቲ ዝኣኸለ ቆልዑ ብኣጋ ዝጅምርሉ ኩነታት ምፍጣር፣ ውሁድ ስራሕ መምህራን፣ ወለድን ምምሕዳራትን ክሕይል ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ምስ ርእሰ መምህራን፣ ኮሚቴ ወለድን ኣመሓደርቲ ከባብን ኣብ ዘካየዶ ርክብ ኣዘኻኺሮም። ኣቶ ተኽለብርሃን፣ ወለዲ ንኣገዳስነት ትምህርቲ ብዝግባእ ከም ዝርድኡ ምግባር ወሳኒ ከም ዝኾነ ብምምልካት፣ ነዚ ንምርግጋጽ ሓያል ጎስጓሳት ክካየድ ብምትሕስሳብ፣ ኣብ ገለ ምምሕዳራት ከባቢ ዝረአ ዘሎ ምድንጓያት ኣብ ምጅማር ትምህርቲ ብቕልጡፍ ክፍታሕ ከም ዝግባእ ኣስሚሩሉ። መስርሕ ምምሃርን ምስትምሃርን ንምዕዋት ብወገን ምምሕዳር ክማላእ ዝግብኦ ንምምላእን ሓገዛት ንምግባርን ንዘሎ ድልውነት ዘረጋገጸ ኣቶ ተኽለብርሃን፣ ኣብ ግቡእ ዕድሚኦም ትምህርቲ ናይ ምጅማር ዕድል ንዝሓለፎም ህጻናት ብዝምልከት ምስ ኣካላት ሚኒስትሪ ትምህርትን መምህራንን ብምልዛብ ብዕቱብ ክስርሓሉ ምዃኑ ኣብሪሁ። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ኣብ መወዳእታ፣ ብፍላይ ኣብ ምምሕዳራት ከባቢ ዓሊባናት፣ ኣንድራዬብ፣ ደረት፣ ደግሳይ፣ ሶሌብ፣ ሃዋጉን ጉስጥን ንጽፉፍ መስርሕ ምምሃርን ምስትምሃርን ብሓፈሻ፣ ነቲ ኣብ ህንጻዊ ሸነኻት ዘሎ ጸገማት ምፍታሕ ድማ ብፍላይ፣ ምምሕዳር ንኡስ ዞባ ቀዳምነት ሰሪዑ ክሰርሓሉ ምዃኑ ኣነጺሩ። ተሳተፍቲ ብወገኖም፣ ኣብቲ ንኡስ ዞባ ኣብ ምጅማር ትምህርቲ ዝረአ ምድንጓያት ክእረም፣ ቆልዑ ኣብ ግቡእ ዕድሚኦም ትምህርቲ ዝጅምርሉ ኩነታት ክናደ ዝብሉ ለበዋ ኣቕሪቦም። ቤት ጽሕፈት ጨንፈር ሚኒስትሪ ሕርሻ ንኡስ ዞባ ጎልጅ፣ ሓረስቶት ኣብ ሕርሻዊ ልምዓት ንዝጸንሖም ኣፍልጦ ንምብራኽ፣ ምስ ኣገባብ ኣጠቓቕማ ካብ ደገ ተኣታትዮም ውጽኢታውያን ዝኾኑ ኣዝርእትን ዘመናዊ ድኹዕን ዘላሊ መደብ ኣካይዱ። ነቲ ብክኢላታት ሕርሻ ግቡእ ምክትታል እናተገበረሉ ኣብ ጽቡቕ ደረጃ በጺሑ ዝርከብ ዘራእቲ ዝተዓዘቡ ሓረስቶት ጎልጅ፣ ኣብ መንጎ ያታውን ዘመናውን ኣገባብ ኣተሓራርሳ ዘሎ ፍልልይ ድሕሪ ምዕዛብ፣ ምስ ሕሉፍ ተመክሮኦም ብምንጽጻር ዕዉትን ውጽኢታውን ስራሕ ከካይዱ ከም ዝሕግዞም ሓቢሮም። ሸኽ ኣንዋር መሓመድ ኑርን ወይዘሮ ግደይ ሃይለን ኣብ ዝሃብዎ ርእይቶ፣ እቲ ዝተኻየደ መደብ ምዕዛብ ዕዉት ዘራእቲ ንተመክሮኦም ዝያዳ ስለ ዘሀብትም፣ ምስቲ በብእዋኑ ምስ ክኢላታት ሕርሻ እናተወሃሃዱ ዘካየድዎ ንጥፈታት ተደሚሩ ንእቶታውነቶም ዘድንፍዕ ምዃኑ ጠቒሶም፣ ኣብ እዋን ማሕረስ ትራክተራት ብኣጋ ክዳለዋሎም ተላብዮም። ኣፍልጦ ሓረስቶት ክብ ንምባል ብሚኒስትሪ ሕርሻ ዝተኻየደ ምዕዛብ ያታውን ዘመናውን ኣዝርእቲ እቶታውነት ንምዕባይ ኣብ ዝግበር ዓብዪ ጻዕሪ ኣበርክቶ ከም ዘለዎ ዝሓበሩ ኣቶ ተወልደ መድሃኔን ወይዘሮ ምሕረት ማንታይን ብወገኖም፣ ከምዚ ዓይነት መደባት ቀጻልነት ክህልዎ ኣዘኻኺሮም። ኣብ ቤት ጽሕፈት ሕርሻ ንኡስ ዞባ ጎልጅ ሓላፊ ምክትታል ቡቕሊ ኣቶ ዮሃንስ ዘርኣይ ብግዲኡ፣ ሓረስቶት ኣብ ልምዓታዊ ኣገባብ ማሕረስ ከይተደረቱ ከርብሖም ዝኽእል ዘርኢ ብምድቃል ክነጥፉ ብምዝኽኻር፣ ምስ ሰብ ሞያ ሕርሻ ዘለዎም ውህደትን ቅርበትን ክሕይል ከም ዝግባእ ኣስሚሩሎም። ምዕቃብ ማይን ሓመድን ከምኡውን ምጅራፍ ግራውቲ መሰረት ብርኩት ምህርቲ ምዃኑ ዝጠቐሰ ኣቶ ዮሃንስ፣ ሓረስቶት ቀዳምነት ሂቦም ክሰርሑሉን ኣብ እዋን ማሕረስ ምሩጽ ዘርኢ ክጥቀሙን ጸዊዑ። ነበርቲ ንኡስ ዞባታት ሓልሓል፣ ኣስማጥ፣ ሰልዓን ከርከበትን ኣብ ምሕያል ኣብያተ ትምህርቲ ተሳትፎኦም ብምዕዛዝ፣ ኣብ ምህናጽ ተወዳዳሪ ወለዶ ዘካየድዎ ጻዕሪ ከደንፍዑ፣ ሓላፊ ምክትታል ኣብያተ ትምህርቲ ዞባ ዓንሰባ ኣቶ ሓጎስ ኣድሓና ኣብ ኣስነዳ ንኡስ ዞባ ኣስማጥ ኣብ ዝተቓንዐ ገምጋማዊ ኣኼባ ገሊጹ። ኣብቲ ውሁድ ተሳትፎና ኣብ ምሕያል ብቕዓት ትምህርቲ ነረጋግጽ ኣብ ትሕቲ ዝብል ቴማ ዝተኻየደን ኣመሓደርቲ ንኡሳን ዞባታትን ምምሕዳራት ከባብን ወከልቲ ህዝቢ፣ ኣነባበርቲ ዓዲ ከምኡውን ሱፐርቫይዘራት፣ ርእሰ መምህራን ነበርትን ዝተሳተፍዎ ኣኼባ፣ ካብ ዓመተ ትምህርቲ 2005 2006 ክሳብ 2012 2013 ኣብ ንኡስ ዞባ ኣስማጥ ናይ ዝተሳለጡ ንጥፈታት ትምህርቲ ጸብጻብ ስራሕ ቀሪቡ። ኣቶ ሓጎስ ኣብ መግለጺኡ፣ እቲ ኣብ ዞባ ዓንሰባ ዝካየድ ዘሎ ንጥፈታት ኣዕጋቢ ውጽኢት ንኽርከቦ፣ ምሕደራ ኣብያተ ትምህርቲ ብኹሉ መዳዩ ክሕይል፣ ኣብዚ ድማ ዕቱብን ውሁድን ተሳትፎ መላእ ሕብረተሰብ ልዑል ኣበርክቶ ከም ዘለዎ ገሊጹ። ብመሰረት ዝቐረበ ጸብጻብ፣ ኣብ ገለ ከባቢታት ራሕቂ ኣብያተ ትምህርቲ ጠንቂ ብኩራትን ምቁራጽን ተምሃሮ ብሓፈሻ፣ ደቂ ኣንስትዮ ድማ ብፍላይ ይኸውን ብምህላው፣ ነዚ ንምፍታሕ ልዑል ኣተኩሮ ክወሃቦ ከም ዝግባእ ብደቂቕ ተዘትይሉ። ኣኼበኛታት ብወገኖም፣ መስርሕ ምምሃርን ምስትምሃርን ንኽድንፍዕ፣ ኣሕዳሪት ቤት ትምህርቲ ቦርዲን ኣስማጥ ጽገና ክግበረላ፣ መሰረታዊ ጠለባት ቤተ ፈተነ፣ ኣብያተ ንባብን ኮምፒውተራትን ከማልኡ፣ ኣብ ርሑቕ ገጠራት ብፍላይ ድማ ኣብ ከርከበትን ሰልዓን ዝርከባ ኣብያተ ትምህርቲ ፍሉይ ቆላሕታ ክግበረለን ዝብሉን ካልኦትን ርእይቶታትን ኣቕሪቦም። ኣመሓዳሪ ንኡስ ዞባ ኣስማጥ ኣቶ ኣቡበከር መሓመድ ጅምዕ ኣብ ዘስምዖ ቃል፣ እሂን ምሂን ምብህሃል ንዝያዳ ስራሕን ዓወትን ዘደፍእ ምዃኑ ብምብራህ፣ መምህራን ቀለስቲ ብምዃኖም ንዘለዎም ብልጫታት ብግቡእ ንኽጥቀምሉ ተርኦም ከዕዝዙ፣ ህዝብን ኣመሓደርቲ ከባብን ድማ ምትሕብባሮም ከዛይዱ ተላብዮም። ኣመሓዳሪ ዞባ ዓንሰባ ኣቶ ገርግስ ግርማይ ብግድኡ፣ መንግስቲ ንምዕባለ ትምህርታዊ ዓቕምን መሃዚ ክእለት ዜጋታትን ገዚፍ ወፍሪ ይገብር ከም ዘሎ ብምጥቃስ፣ ኣብዚ መዳይ እዚ ምምሕዳር ዞባ ዓንሰባ ዘካይዶ ዘሎ ኩሉ ዓይነት ደገፍ ብዝለዓለ ክቕጽሎ ምዃኑ ኣረጋጊጹ። ኣብ ኣስመራ ከባቢ ማይ ተመናይ ዝርከብ ተባላሽዩ ማይ ንግዳም ክፈስስ ዝጸንሐ ቦጣት ዝመልኣሉ ነቑጣ ተዓርዩ ጽፉፍ ኣገልግሎት ክህብ ጀሚሩ። ነበርቲ ኣብ ዝሃብዎ ርእይቶ፣ ምምሕዳር ዞባ ማእከል እቲ ነቑጣ ንኽዕረ ብመራኸቢ ብዙሃን ዝቐረበ ርእይቶ ቅልጡፍ ምላሽ ብምሃቡ ምስግንኦም ድሕሪ ምቕራብ፣ ካልእ ሕጽረታትን ጸገማትን ኣብ ምፍታሕ እውን ተመሳሳሊ ስጉምቲ ክውሰድ ኣዘኻኺሮም። ዝተወስደ ስጉምቲ ኣብ ምቑጣብ ሃልኪ ማይ ሓጋዚ ምዃኑ ዝጠቐሰ ወኪል ቦጣት ሚኒስትሪ ምክልኻል ኣቶ እዮብ ኣብርሃ፣ ክፍሊ ማይ ብነበርቲ ንዝቐርብ ርእይቶን ነቐፌታን ጥራይ ኣብ ክንዲ ዝጽበ ምክትታሉ ከሐይል ብምትሕስሳብ፣ ነቲ ከባቢ ምምድማድ ስጉምቲ ክውሰድ ተላብዩ። ብዝተወስደ ናይ ምጽጋን ስጉምቲ ብኸንቱ ዝፈስስ ዝነበረ ማይ ኣብ መዓላ ክውዕል ከም ዝኸኣለ ዝሓበሩ ሓላፊት ማሕበራዊ ኣገልግሎት ንኡስ ዞባ ማይ ተመናይ ወይዘሮ ጽገሬዳ ተወልደን ወከልቲ ንኡስ ዞባታት ኣርባዕተ ኣስመራን ኣባሻውልን መንእሰይ ዮናስ ፍስሃየን መንእሰይ ዛይድ ገብሩን ተሪፉ ዘሎ ቅርጺ መሬት ናይቲ ከባቢ ስለ ዝኾነ ጽገና ክግበረሉ ጸዊዖም። ተገልገልቲ ናይቲ ነቑጣ ብሰንኪ ምብልሻው ናይቲ መስመር ብላሽ ክጠፍእ ዝጸንሐ ማይ ኣብ ቀረብ ጸገም ክፍጠር ብምጽንሑ ዝምልከቶ ኣካል ዕቱብ ምክትታልን ምቁጽጻርን ክገብር ምጽውዖም ይፍለጥ።